بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين أينما كنا، وأن يجعلنا مفاتيح للخير مغاليق للشر، وأن يرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ትሕዝቶ እነቕርቦ ዘለና الدروس المهمة፣ ኣገዳሲ ኣስተምህሮ ዝብል፣ ብፍላይ ድማ ኣብ ናይ ተውሒድ ዝያዳ ኣድሂብና ንዛረበሉ ዘለና ምስ ክቡር ሓውና ሸኽ ኑር ሕሴን፣ ሎሚ እውን ኣብኡ ክንቅጽል ኢና። ብመጀመርያ ሸኽ ኑር ሕሴን፣ እንቋዕ ደሓን መጻኹም። وعليكم السلام ورحمة الله وبركاته. እንቋዕ ደሓን ጸናሕኩም والمشاهدين، وجزاك الله خير ሸኽ ሳልሕ، وبارك الله فيك. بارك الله فيكم. الحمد لله رب العالمين ወፊቑና። እዚ ናይ ተውሒድ ዝጀመርናዮ፣ ብፍላይ من حقق التوحيد دخل الجنة بغير حساب ولا عذاب ድብል ኣብኣ ኢና ዘለና። ብሻራ ናይ ረሱል ዓለይሂ ሰላቱ ወሰላም፣ ገለ ሰባት ኣለውስ ነዛ ጀና ላ ሕሳብ የብሎም ወላ ጸብጻብ የብሎም ድኣትዉ ዝበልዎም ሙዋሒዲን እዮም። እሞ እቲ ሲፋት ናታቶም እንታይ እንታይ ዘማልኡ እዮም፣ ኣብኡ ኢና ጀሚርናዮ ዝነበርና። እንሻኣላህ ኣብኡ ክንቅጽል። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد صلى الله عليه وسلم وعلى آله وصحبه وسلم. نعم. طبعا ከምቲ ጀሚርናዮ ዝቐነና ማለት እዩ፣ ብዛዕባ እቶም ካብ ኡመት መሓመድ 70,000 يدخلن الجنة بغير حساب ولا عذاب ትብል ሓዲስ ማለት እዩ። እሶም ከኣ እንታይ እንታይ ጠባያት ኢልና ገለገለ ሓንቲ ካብአን ገሊጽና ነርና። እሶም ከኣ ካብኣቶም ከምቲ ረሱል ሰለላሁ ዐለይሂ ወሰለም ዝበሉና፣ هم لا يسترقون። لا يسترقون ማለት ከኣ ኣይጠልቡን እዮም፣ ሩቅያ ግበሩለይ ኢሎም ወላ ተሓመሙ ዝኾነ ዓይነት ሩቅያ ኣይጠልቡን እዮም። ጠብዓን እዚ ሩቅያ እዚ ንምንታይ እዩ ዝጠቅም ኢሎም፣ ብዙሕ ነገር እዩ ዝጠቅም። ከምቲ ኣብ ገለገለ ሓዲስ ዘሎ لا رقية إلا من عين أو حمى ኢሎም። ሑማ እንታይ ማለት እዩ? ገለ ክነኽሰካ ከሎ ዕንቅርቢት ወተመን ማለት እዩ። ከምኡ ገለገለ ኣብነት ሂብና ነርና። ኣማ ብንስባ ንዒን ከኣ፣ እዚ ዒን ከኣ ጥራይ ዒን ኣይኮነን፣ ወላ ሓሰድ፣ ወላ ንሓሰድ ዝኾነ፣ ወላ እዚ ሕጂ ናይ ሓንሳብ ሓንሳብ እዚ ናይ ሩሕ ዝኾነ ሕማማት፣ ወላ እዚ ናይ ዶክተራት ገለ መለ ምምክን ኣይጠቅም ንኸውን። ቀንዲ ጠቕሞ እዚ ቁርኣን ድዩ ብሩቅያ ብገለ ማለት እዩ፣ እዚታት እዩ። እዚ ኸኣ ኣብ ዲን ልእስላም ፍቁድ እዩ፣ ወላ ሓንቲ ጸገም የብሉን። ጠብዓን እዚ ዓይን ሓቅ ኢሎም ረሱል ሰለላሁ ዐለይሂ ወሰለም። እቲ ዓይን ዝገብር ከማን ኣወለን ሓደ ሰብ፣ ኣወለን ክልተ ነገር ኣሎ። እንታይ ኣሎ ፍልልይ ኣብ መንጎ ዓይንን ወሓሰድን? ዓይን ሕጂ ወላ ካብ ፈታዊኻ ክመጻካ ክእል እዩ። ወላ ንነብስኻ እውን ዓይን ክተውድቐላ ትኽእል ኢኻ። ወላ ንወድኻ፣ ወላ ንትፈትዎ ሰብ። እንተ ደኣ اللهم بارك ما شاء الله ድሕር ዘይበልካ፣ እዚ ክወድቕ ይኽእል እዩ። ዝኾነ ሰብ ሕጂ ዝኾነ ጽቡቕ ርእዩ ናይ ሓዉ እንታይ ክብል እዩ ዘለዎ? اللهم ما شاء الله، اللهم بارك ክብል። ألا بركت ኢሎም ረሱል ሰለላሁ ዐለይሂ ወሰለም። ሓደ ሰሓቢ ክልተ ፋለጡ መራ እዮም ዝፋተዉ። ላኪን ክሕጸብ ርእይዎ ገለ ኣካላቱ ምስ ረኣየ፣ ወላሂ ኢልዎ፣ እዚ ኣካላትካሲ ጸሓይ ሪኣ ደይትፈልጥ መርዓ ትመስል ኢልዎ። ጻዕዳ ምስ ረኣዮ። ኸላስ ኣብ ገዝኡ ምስ ከደ ተሸሊሉ። ፓራላይዝ ኮይኑ ምንቅስቃስ ኣብዩ። ፈረሱል ክበጽሕዎ ምስ መጹ፣ እንታይ ኮንካ ገለ ዝበለካ ሰብ ኣሎ ገለ ምስ በሉ፣ እምባ ዓርከይ ፉላን እዚማ ፈተው እዮም። ከምዚ ኢሉኒ ረሱል ኢሎም ጸውዕዎ ተባሂሉ። ድሕር ሓሚሙ ኸኣ፣ ኸላስ ውዱእ ግበር ተባሂሉ። أيعمد أحدكم أن يقتل أخوه፣ እንዳፈለጠ ንሓዉ ቀትል፣ ألا بركت ኢሎሞ። ማሻኣላህ ደይ ما شاء الله اللهم بارك ደይ ትብል ኢሎሞ። ከምኡ ደይ ትብል ኢሎሞ። ሽዑ ኻላስ ውዱእ ምስ ገበረ፣ ቁሩብ ካብኡ ይሰቲ ኢሎም፣ ወኽዕዎ ብነብሱ ብድድ ኢሉ ተሲኡ። ሕጂ ዝኾነ ሰብ ድሕር እሱ ተጠርጢሩ ወይ ውዱእ ግበረልና ተባሂሉ ክኹሪ የብሉን። ንዓይ ሓሳድ ገይርኩምኒ፣ ንዓይ ገለ ክብሎ የብሉን ሓደ እዚ። ጠይብ፣ ወላ ሓንቲ ኣብሽሩ፣ ሙምክን ኣጅኹም፣ ወላ ባዕሉ እውን፣ ሙምክን ኣነ ደኣ ከይከውን፣ ሙምክን መሻኣላህ፣ اللهم بارك ረሲዑ ከይከውን ይብል፣ ወላ ሓንቲ ጸገም የለን። ድሕር መራ ዝፈርህ ኮይኑ ሰብ ካብቲ ኣሳር ናቱ ወይ ካብ እቲ ታእሽሙ ወይ ዝሰተየሉ ማይ ዝሰተየሉ ማይ ድዩ፣ ወይ ትኮፍ ኢሉሉ ዝነበረ ሓመድ ተኾይኑ ድዩ፣ ወይ ከዓ ቆቢዕ ናቱ ድዩ፣ ገለ ጣግያ ናቱ ገለ፣ ምሂም ገለ ካብቲ ረሃፅ ናቱ ዘለዎ ካብኡ ማይ ጌርካ ገለ ነብስኻ ተብሎ። እዚ እውን ሰይድና ዑሰይሚን ኢሎም ተጀረበ እዩ፣ እዚ ከዓ ኸውን ኢሎም። ፈጠብዓን እዚ ናይ ታእሹም እዩ፣ ናይ ዓይኒ ማለት እዩ። ዓይኒ ሓቅ ኢሎም። ሓታ ዓይኒ ከማን፣ ሓታ ወዲ ሰብ ዓይኒ ከውድቐልካ ክእል። ሸያጢን ከማን ዓይን ዝበዝሑ ካብ እሞት መሓመድ ኣኸረ ዘመን ካብ ናይ ዓይኒ ሸይጣን እዮም ዘብሉ ዝሞቱ። ሓታ ዓይኒ ሸይጣን ከማን ኣለዎ። ስኻ ዳንካ ክተውፅእ ከለኻ ብስሚላህ ክትብል ኣለካ። እዚ ደሩሪ እዩ። ብስሚላህ ተልካ ሸይጣን ኣይርእየካን እዩ፣ ዓይኖም ድፍን እዩ ዘብሎም። ስለዚ ኩሉ ግዜ ረቢ ክትዝክር፣ ገዛኻ ትኣቱ ከለኻ፣ ትወፅእ ከለኻ፣ ትበልዕ ከለኻ፣ እዚ ዚክሪላህ ካብ ክንደይ ነገር እዩ ዘድሕነና። እዚ ኣዝካር ሰባሕ ወልመሳእ ዝበልናዮ ማለት እዩ። እንሻኣላህ ፊማ ባዕድ ድሕር ረቢ ወፊቑና ከመይ ጌርካ ነብስኻ ትሕስን ከማን እዚ ኩሉና ክንፈልጦ ኣለዎ፣ ኩሉ እስላማይ ክፈልጦ ዘለዎ። ስለዚ እቲ ሓሰድ ላኪን እንታይ እዩ? እቲ ሓሰድ ናይ እዚ ናይ ኸባሳ ቀልቢ እዩ። ኸባሳ ቀልቢ እንታይ ይበሃል? ናይ ቀልቢ ኸባሳ። ሕማም ናይ ሓደ ሰብ እዚ ተኣሽሙ ዘለዎ እቲ ብቀልቡ ሲ ሕማቕ ረሳሕ ዝኾነ፣ ጽቡቕ ናይ ሰብ ደይደሊ ከምኡ። እዚ ሓሊፉሉ፣ እዚ ከዓ ከመይ ጎቢዙ ዝቆልዓ ገለመለ ተኣዋኑ ከም ዝኾኑ ስቕ ኢልካ ናይ ተኣሽሙ ድሑ ዘሎ። ሓታ ሓንሳብ ሓንሳብ መራ ሰብ ዓይኒ ዝቐትል ድኾይኑ እኮ እስልምና ክእሰር ኣለዎ እዩ ዝበሃል። ሰብ ከይውድእ ምእንታ ድሕር መራ ተኣሽሙ ኮይኑ። እዚ ሕጂ እዝን ወዲ ከምዝን ሩቅያ ናቱ ሩቅያ ትገብር ማለት እዩ። ብሩቅያ እዩ እቲ ፈውሲ ናቱ። ጠብዓን ካልእ ማልእ ኣሎ ከማን ድሕር ስሕር ተገይሩልካ ከማን፣ ስሕር ተገይሩልካ ተሳሒርካ ማለት እዩ። ስሕር ከማን ገለ ኣካላትካ ወስዱ፣ ካብ ጽፍርኻ ድዩ፣ ካብ ጭጉርኻ ድዩ፣ ካብ ክዳንካ፣ ካብ ረሃጽ ናትካ ወስዱ። ሓታ ረሱል ሰለላሁ ዐለይሂ ወሰለም ከይተረፉ ስሒሮሞም ነይሮም፣ እቶም የሁድ ክቐትልዎም ፈቲኖም ነይሮም። ሕጂ እቲ ስሕር እንታይ እዮም ኣብ ዘይርከብ እዮም ዝገብርዎ፣ ወይ ኣብ ትሕቲ ዒላ ወይ ኣብ ባሕሪ ወይ ኣብ ቀብሪ ወይ ኣብ ገለ ይገብርዎ ምእንታን ከይርከብ። ላኪን ንሱ ድሕር ከም ገለ ኢሉ ተበቲኑ ካላስ ይሕሾ እቲ ሰብ ማለት እዩ። ኣሎ ደጸልል ዘምውት ኣሎ፣ ሰብኣይን ሰበይትን ዘፈላሊ ኣሎ፣ ምምክን ፍቕሪ ኣሎ፣ ዘቀራርብ ኣሎ፣ ዘፋቕር ኣሎ፣ ዘጸላልእ ኣሎ፣ ብዙሕ ነገር እዩ። ነቲ ሰብ ከማን ኣብ ሓዳርካ ዝእቱ፣ ኣብ ደቅኻ ስኒት፣ ኣብ ርዝቅኻ ታዕጢል ዝበሃል ኣሎ። ዘይትውፈቕ፣ ኣብ ስራሕካ ጠጠው ዘብለካ፣ ኣብ ዕልም ናትካ ጠጠው ዘብለካ፣ ንደቅኻ ዘበላሽወልካ። ሓታ ሓደ ሰብ ሙስተቂም ነይሩ፣ ዲን ሒዙ ነይሩ ከማን ሓንሳብ ሓንሳብ ካብ ዲን ዝወፅእ ኣሎ። ዓቕልኻ ወፃኢ ኣታዊ ዝገብረልካ። ብዙሕ እቲ ሕማም፣ ታዕጢል ናይ ርዝቂ፣ ታዕጢል ናይ ውላድ፣ ታዕጢል ናይ መርዓ ከማን ኣሎ። ንገለ ኣዋልድ ክመርዕወን ክመፃ ተደልዮን ከም ገለ ዝዕጠሉ ኣለዉ። እዚታት ኣሎ፣ ከምዚታት ከዛሊከ መሰ ጂን ዝበሃል ኣሎ። እቲ ጂን ከማን ኣብ ወዲ ሰብ ኣትዩ ከማን ደሃስዮ ኣሎ። እዚ ኩሉ ሕጂ ኩሉ ሩቅያ የድልዮ ማለት እዩ። ላኪን እዚ ክንብል ከለና ሩቅያ ክተዕተምድ የብልካን ኢላ ናብ ረቢ። እዛ ቀንዲ እዚኣ ሕጂ ድሕር ዝለዓለ ክትከውን ደሊኻ እቶም ጅና ዝኣትዉ ብዘይ ከይተሓሳብ ከይተገበረሎም ወላ ዓዛብ ከይተንከፎም ድሕር ጀና ዝኣትዉ ካብኣቶም ሓንቲ ሩቅያ ደይጠልብ፣ ግበሩለይ ሩቅያ ግበሩለይ ዘይብል እዩ። ባዕሉ ረቂ ነፍሱ ተወከል ዓለላህ። እዚኣ ሓንቲ ኢልና። ወላ ፍቱ ከሎ ሸርዐን፣ ያኒ ናይ ሸርዕ ተኾይኑ፣ ላኪን ምስዚ ኩሉ ዝለዓለ ደረጃ ክንመርጽ ኣለና ማለት እዩ። ሓንቲ እዚኣ። ኩላ ግዜ ብቲ ዝለዓለ ክትከይድ ኣለካ። ክትከይድ ኣለካ። ሓንቲ እዚኣ ዳሕራይ። ምስኣ ድማ ንምዛ ኣብዛ ናይ ሩቅያ ኣገዳሲ፣ ያኒ ነሲሓ እቲ ሰብ ድማ ንምዝኽኻር ይደሊ። ገለ ገለ ኣሎ ኣብ ሕማም ነዊሕ ዝጸንሕ ኣሎ። እቲ ሕማም እውን ሰብሪ እንተ ደኣ ጌርካሉስ ርፍዐት ደረጃት ምዃኑ። ገለ ሰብ ኣሎ፣ ኣነ ከምዚ ኮይነ ኢሉ ካብ ሕማም ናብ ሕማም ብዙሕ ድሓምም ኣሎ። ሕማም ስኒ ኣሕያነን ሲ ምክን መቕፊረት ዝኑብ ይኸውን፣ ርፍዐት ደረጃ። ስለዚ እዚ እውን ነሲሓ ደሊ እዩ። ጠብዓን እዚ ኢብትላእ እንድዩ፣ ሓንሳብ ሓንሳብ ኢብትላእ እዩ። ከምዚ ዝበልናዮ ንምንታይ ሓታ ረሱልና ሰለላሁ ዐለይሂ ወሰለም ሲ ስሕር ተፈቲኑሎም ክቐትልዎም ፈቲኑ። እዚ ኢብትላእ እዩ። ሓንሳብ ሓንሳብ ሓታ ኢሎም ገለ ሰባት እንታይ ይብሉ፣ ሓደ ሰብ እንተ ደኣ ኣዝካር ሰባሕ ወመሳእ ቁርኣን ንቐርእ ገለ ተኾይኑ፣ እቲ ኩሉ ኣዝካር ይገብር ኮይኑ፣ ብጣዕሚ ሓታ ማይ የትርሁ። ዓይኑ ድዩ፣ እቲ ሓሰድ ድዩ፣ እቲ ስሕር ድዩ፣ እቲ ጅን ድዩ፣ ኣይቀርቦምን እዩ። ክሓፍዞ ይኽእል እዩ። ቦርዱ ገለ ገለ ኢሉ ሓንሳብ ሓንሳብ ኣለዎ፣ ድሕር ንስኻ ብምሉእ ቀልብኻ ይበልካዮን፣ እቲ ዚክር ገለ ሓንሳብ ገለ ሰብ ክጠራጠር የብሉን ኣብ ቁርኣንን ኣብቲ ዱዓን ኣብቲ ቁድራ ናይ ረብን። ምምክን ሓንሳብ ሓንሳብ ገለ ይሕዘካ፣ እቲ ስሕር ድዩ ወይ እቲ ዓይኒ ይሕዘካ። ላኪን ሩቅያ እንዳገበርኩ ገለ ይብል ሰብ። ሩቅያ ዘይገበርካ ነርካ ተትኸውን ምምክን መጸለለካ ነይሩ ወይ ካብኡ ንላዕሊ ምኾንካ ነርካ። ላኪን ኣቕሊሉልካ። ሙሉእ ሙሉእ ምምክን ረሲዕካ። ሓታ ሓደ ሰሓቢ ትፈልጦ ኢኻ። ወላሂ ኩሉ ግዜ ረሱል ሰለላሁ ዐለይሂ ወሰለም መን ቃለ ኣዑዙ ቢከሊማት ላሂ ታማት ሚን ሸሪ ማ ኸለቅ ለን የድሮ ሸይን ኢሎም። ሓንቲ ኣይትንክፎን እዩ። ወላ ብስሚላህ ለዚ ላ የድሩ እያ። ብስሚላህ ለዚ ላ የድሩ መዓ ስሚሂ ሸይእ ፊል ኣርዲ ወላ ፊ ሰማእ ወሁወ ሰሚዑል ዓሊም ዝበለ ሓንቲ ዝትንክፎ ሕማቕ የለን፣ ሸር የለን ኢሎም። ወላሂ እታ ለይቲ እቲኣ ኢሉ ከይበልክዎ ሓዲረ ብገለ ሽወያ ወመሽቁል ነይረ፣ እንታይ እዩ ዝበሃል፣ ስራሕ በርቲዑኒ ገለ ነይሩ። ኣልሙሂም ሻዕ መዓልቲ ተነኺሰ ኢሎም። ሹፍ፣ ሕጂ እቲ ቁድራ ናይ ረቢ ስብሓነሁ ወተዓላ ሓፊዝዋ ኣላ። ካልኣይ እንታይ ኢሎም፣ ሓደ ዝኾነ ሰብ ቁሩብ ሕማም ክጅምሮ ከሎ ቀልጢፉ ክዕለጅ ኣለዎ፣ ቀልጢፉ ኣለዎ። ለኣኑ ኢሎም እቲ ስሕር ድዩ ወይ እቲ መስ ድዩ ድሕር ብዙሕ ግዜ ወሲዱ ንኽትዕልጆ ከማን ግዜ ይወስድ ማለት እዩ። ስለዚ እዚ ተቓላጢፍካ ምዕላጅ ጽቡቕ እዩ። ዳሕራይ ድሕር እስኻ ሰብሪ ኸኣ ከም ዝበልካዮ ኣስለን ኩሉ ብኣጅሩ። ረሱል ሰለላሁ ዐለይሂ ወሰለም ኢሉ፣ ማ ሚን ሃሚን ወላ ቀሚን ወላ ወሰቢን ወላ ነሰቢን፣ እዚ ሕማም ማለት እዩ። ወላ ዝኾነ ድመጾ፣ ወላ ሕተ ሸውከት ትሻኩሃ፣ እታ እሾኽ ትወግኣካ ከይተረፈት ከማን ክንደይ ዘንቢ ኣርጊፋ፣ ክንደይ ኣጅር ገይራ፣ ክንደይ ደረጃ ናትካ ትርፍዕ ስለ ዝኾነት፣ ቀጭቀጭ ክብለና የብሉ። ዝኾነ ነገር ረቢ ሃበኒ፣ ኣልሓምዱሊላህ ኢልካ፣ እስኻ ኣስባብ በቲ ረቢ ዝበሎ ነገር፣ በቲ ፍቱው ነገር ትዕለጅ፣ ትፍወስ ማለት እዩ። ካብኡ ድበልጽ ከኣ ከይግበሩለይ ከይብልካ ባዕልኻ ከኣ ትገብር። ካልኣይ ከማን ሓውኻ ተኾይኑ ወይ ዝኾነ ንሕና ነንሕደድና ከማን ከይበለና ሓውና ካብቶም 70,000 ክገብሮ ኢልና ከማን ባዕልና ሩቕያ ንገብረሉ። ግበሩለይ ከይበለ ከሎ ከይተዛረበ ከኣ ኣብዚ ክተብጽሖ የብልካን። እዚኣ ዝበለጸ። ከምኡ ድማ ኣብታ ናይ ሩቕያ ድያ ደላትካ? እወ፣ ኣብቲኣ ተኣሽሙ ኢና ክንከይድ ሓሲብና። ላ ኣብታ ናይቲ ሓሰድ ድማ፣ ሓሰድ እዚ እቲ ጽሉእ ዝኾነ እዩ። ሓሰድ ኢሎምኻ እንታይ እዩ ዝብል ደሎ? እቲ ረቢ ነቶም ባሮቱ ዝዕድሎ ደሎስ ንዕኡ እዩ ድጻረር ደሎ። በቲ ረቢ ድቐሰመሉ፣ በቲ ረቢ ዝሃቦ ኣልሓምዱሊላህ፣ ናይ ሓዉ ክርኢ ከሎ ጽቡቕ ኣልሓምዱሊላህ ክንዲ ድብል፣ እዚ ካብቲ ሕማቕ ዝኾነ ባህርያት ኣብ ልቢ ደሎ ሕማም ሓሰድ እዩ። ሰብ እውን ካብ ሓሰድ ክርሕቕ ኣለዎ። ፍዕለን ኢሎምኻ እንታይ እዩ መጀመርያ ዘንቢ ኣብ ሰማይ ዝተገበረት ኢሎም መጀመርያ ዘንቢ ሓሰድ እያ። ሸይጣን ንሰይድና ኣደም ሓሲድዎ። መጀመርያ ኣብ ኣዱንያ ኣብ ኣርድ ኣብዛ መሬት ከማን መጀመርያ ዘንቢ ዝተኻየደት ከኣ ኣብ ደቂ ኣደም፣ ደቂ ሰይድና ኣደም በርዱ ሓሰድ እያ። ቃቢል ንሃቢል ሓሲድዎ። ሱብሓነላህ። ፈክሳብ ሓሰድ ከም ድቆትሎ ገይርዎ። እዚ ሓሰድ ሕማቕ እዩ። ረሱል ሰለላሁ ዐለይሂ ወሰለም ኢሎምና፣ ኢነ ልሓሰድ የእኩል ሓሰናት ከማ ተእኩሉ ናሩ ሓጠብ ኢሎም። ሓሰድ ዘለዎ ሰብ እቲ ኣጅሪ ናቱ ከም ሓዊ ከምዚ ንዕንጨት ደንድዶ ከምኡ እዩ፣ ፈሓም እዩ ዝኸውን፣ ሓሙኽሽቲ እዩ ዝኸውን። ኣጅሪ ዘይብሉ ይተርፍ። ኣጅሪ ዘይብሉ ይተርፍ። ንጹህ ክኸውን። እንታይ ማለት ድዩ ሓሰድ? ረቢ ዝቐደሮ ረሒም ከሪም ኸዛይኑ ማልኣ ዝዓደሎ ዝሃቦ፣ ካብ ሰማይ ኣውሪዱ ጆባእ ዝበሎሲ፣ ንስኻስ እንታይ ናይ ሕክማ ናይ ረቢ ደጻርር ኣለካ? ንስኻ ንዕኡ ኣይኮንካን ትጻረር ደል፣ ንምንታይ እዚሲ ከምዚ ረኺቡ? ማ የስተህል ክትብል፣ እንታይ የስተህል፣ ነስተህል ረቢ እዩ ዝፈልጦ። ኣይግብኦን ኢልካ ንስኻ ትመርጽ ኣይኮንካን፣ ትፈርድ ኣይኮንካን። ንስኻ እንታይ እዩ ዝግብኣካ? ኣላሁማ ባርክ ለሆ፣ ወስኮ፣ ከምኡ ኸዓ ንዓይ ሃበኒ ተበልካ፣ እዚ ሓንቲ የብሉን። ጢብ ጣብ ክትምነ ጽቡቕ እዩ፣ ምትምናይ። ከምቲ ንዑ ዝሃበካ፣ ያ ረቢ፣ ንዓይ ከኣ ሃበኒ ተበልካ፣ እዚ ጸገም የብሉን። ላኪን እቲ ንዕማ ክቕንጠጥ ካብኡ፣ ከልግስ ካብኡ፣ ወላ ናባኻ ይምጻእ ሓንሳብ ሓንሳብ። ወላ ናባኻ ይምጻእ፣ በስ ካብኡስ ክርሕቕ ኣለዎ። ሕጂ እዚ ሓሰድ እንታይ እዩ? ሕማም እዩ ንገዛእ ርእሱ። ሓታ ተሓስድ ኢሎምኻ ደቂሱ ኣይሓድርን እዩ። ሓደ ማኪና ገዚኡ፣ ኦፍ፣ ሓደ ወዱ ዩኒቨርሲቲ ኣትዩ ዶክተር ኮይኑ፣ ዋይ፣ ከመይ ድዩ ድርባይ ነበረ፣ ከምቲ እዋኑ ከምዚ እንታይ ኢልካ? እዚ ኸ ሓሊፉሉ፣ ኸላስ፣ ኢላ እስኻ ሕማቕ ተረኺቡ ትሕጎስ። ኣማ ጽቡቕ ተረኺቡ ኣየደቅሰካን እዩ። እቲ ክንድዚ ኣለዎ፣ እዚ ሓድሽ ማኪና ገዚኡ፣ እቲ ገዛ ሰሪሑ፣ እቲ ወዱ ጽቡቕ በጺሑ፣ እቲ ጓሉ ክትብል፣ ኣብዛ ቅልውልውሉ ክትብል፣ ኣወል ነብሲ እዩ ዝቐትል ኢሎም ሓሳድ ሰብ። ኣልሓስድ ነፍሱ እዩ ድሃስድ። ነፍሲ ይሃስድ ቀዳምነት። ኩላ ግዜ ኣብ ጭንቀትን ኣብ ጽበባን ኣብ ሓታ ከይተፈለጦ እኮ እዩ ሽዑ ኣብ ስሕር ዝኣቱ። ብምሕር፣ ብምሕር ተኣሽሙ ንሰብ ክጎድእ ኢሉ ኣብ ደይ ተኣሽሙ ይኣቱ። ነስኣል ኣላህ ልዓፍያ። ስለዚ ሓደ ጽሩይ፣ ወላሂ ረሱል ሰለላሁ ዐለይሂ ወሰለም ኢሎምና፣ በል ቀልብ ልመኽሙም ኢሎም። ካብቶም ቀዳሞት ጀና ዝኣትዉ። መኽሙም እንታይ ማለት እዩ? ሸፋቅ፣ ረሒም፣ ሰሊም ልቀልብ። በል ብዙሕ ኣሎ ሓዲስ፣ ሃዛ ራጅል የድኹል ጀና ምስ በልዎ ሰለስተ መዓልቲ እንታይ ኮይኑ ጸኒሑ? ሓሰድ ደይብሉ። ሓንቲ ሓሰድ ደይብሉ። ማ ኣኹድ ቂል ፊል ሙስሊም። ወላ ዝበደለኒ ሳሚሐ እየ ዝሓድር። እዛ ጽና እዛ ቀልበይሲ ጽሪት ኮይና ትሓድር። ሓታ ረበና ስብሓነሁ ወተዓላ ከምኡ ኢልና ኣብ ቁርኣን፣ اليوم ولا ينفع المال ولا بنون إلا من أتى الله ብቀልቢን ሰሊም። ሰሊም ዝኾነ ቀልቢ፣ ንጽህቲ፣ ሰላም ዘለዎ፣ ሓንቲ ሓሰድ የብላ፣ ቂል የብላ፣ ወላ ታእሽሙ የብላ። ያኒ ኩሉ እዚታት ጽሩይ ኮንካ ክትከይድ ከለኻ ሰብ ተረኸበ ትሕጎስ። በስ፣ እንኳዕ ረቢ ሃቦ እንኳዕ ረቢ ሃቦ። እዋይ፣ ካብዛ ድኽነቱ እንኳዕ ኣገልግሎ፣ ያ ኣላህ፣ ኣነስ ከክንዱ ኣነ ተሓጒሰ ተበልካ እንታይ የብለካ? ወላ ሓንቲ ገዛ እንተገዝኡ፣ እንኳዕ ረቢ ሃቦ ሃቦ፣ ወይ መደቀሲ ረኺቡ፣ ኣልሓምዱሊላህ፣ ኣልሓምዱሊላህ። ወላሂ፣ ኣነሲ፣ ወላሂ፣ እንታይ ጎድለካ? ኩሉ ዓለም ኣብ ኣዱንያ ዘሎ ረቢ ሃፍታም ተገበሮ፣ እንታይ ጸገም ኣለካ? ወላ ሓንቲ። እንታይ ኸዛይን ናይ ረቢ እንድዩ። ረቢ እንድዩ ዝህብ። ንዓይ ድማ ረቢ ንዓይ ሃበኒ ረቢ ሃበኒ። ብልዓክስ እንታይ ሓንቲ ይጎድለካን እዩ። ኣብ ኸዛይን ናይ ረቢ ሲ ወላሂ፣ ወላሂ ይብለካ። ንሕና ሲ ኩሉ እንታይ እሞ ክብለካ፣ ከምቲ ናይ ሰይድና ስሌማን ንግስነት ንኹሉ ወዲ ሰብ ተትቦ፣ ካብቲ ናይ ረቢ ተኣሽሙ ወላ ሓንቲ ይጎድልን እዩ። ካብቲ ሙልኩ ሓንቲ ይጎድልን እዩ። ወላሂ ወላ ሓንቲ፣ ወላ ሓንቲ፣ ወላ ንኹላትና ጀና ተትበና ተእትወና እንታይ ይጎድሎ ሰብ? ወላ ሓንቲ ይጎድለካ ኣይኮነ። ስለዚ እቲ ሕክማ ናይ ረቢ፣ እቲ ጥበብ ናይ ረቢ፣ እሱ ዝህብ ዝኸልእ፣ ኣብ ሰማይ ዝቆደሮ ነገር፣ ንምንታይ ከምኡ ኮይኑ ኢልካ ክትብል ከለኻ፣ ከኣነክ ምስ ናይ ረቢ ሕክማን ትጻረር ኣለኻ ማለት እዩ። እዚ ኸኣ ኸጥር እዩ፣ ነስኣል ላህ ልዓፍያ። ስለዚ ኣብዛ ናይ ሩቅያ ድበልናያ ኣገዳሲ ነጥብታት ድበሃል፣ ኣልሓምዱሊላህ፣ ቁሩብ ተንኪፍናዮ ኣለና። هم الذين لا يسترقون ኢሉ፣ ولا يكتوون ኣላትና። እዛ يكتوون ከ? ولا يكتوون እንታይ ማለት እዩ? ከው ማለት ምትኳስ ማለት እዩ። ጠብዓን ኣብ ገለ ገለ ሓዲስ ኣሎ፣ ኣኸር ዕላጅ እመት ኢሎም፣ መራ ድሕር ብርቲዕዎ ልከይ። ካብ ምሒር ንላዕሊ ድሕር ብርቲዕዎ መራ፣ ከይ ወይን ምትኳስ ወይን ፈውሲ እዩ ኢሎም። ላኪን ካብ ምሒር እቲ ተወኩል ናቱ፣ ወላ ምትኳስ ወይን ኣየቕርብን እዩ ነብሱ። መራ ኣየቕርብን ነብሱ። ናብ ረቢ ምስ ተወከለ ምዕተመደ ላ ኣይውከልን ኢሉ። በል መን እዩ ሓደ ሰሓቢ ትዝክሮ ትኾንካ? ሕጂ ሽሙ ረሲዐዮ እምበር መራ ይብርትዖ ነይሩ። መራ ይብርትዖ ነይሩ። ሕማም ማለት እዩ። ሕጂ ዝኾነ ፈውሲ ይወሰደን ሰብሪ ገይሩ። ተተኮስ ተቢሎሞ ላ ኣብዩ ክሳብ ካነት ትሰልም ዓለይህ መላኢካ። ካብ ምሒር ተወኩል ናቱ። መራ ፈውሲ ኣይወሰደን። ካብ ምሒር ተወኩል ናቱ። ላኪን እዚ ንኹሉ ኣይኮነን። እቲ ኢማን ይፈላለ እዩ። ድሕር ደዒፍ ኢማን እንተኾይኑ ፈውሲ ትውሰድ ኢሎም ኣትዮም ንኸይብል። ላ ወላሂ ጀድ። እምበሪ ሓታ ነቢ ዓለይሂ ሰላቱ ወሰላም፣ ተዳወው ያ ዒባደላህ ኢሎም። ተዳወው ያ ዒባደላህ። በስ እዚኣ እታ ጽልእቲ ስለ ዝኾነት እያ እምበር ሕማም ወሪድዎ እኮ ሰብሪ ዝገብር ሰብ ተኾይኑ እኮ ሚን ኣህልል ጀና ምሽ እታ መርኣቱ ሰውዳ ሚን ኣህልል ጀና ምሽ ኢሎም። ናዓም ኢሎም። ሕጂ ብዙሕ ሓዲስ ኣሎ ከምኡ። እምረተ ሰውዳ ሓታ ኣብ ረሱል ሰለላሁ ዐለይሂ ወሰለም እንታይ ይበሃሉ ነይሮም ሰሓባ? ሃዚ እምረኣ ሚን ኣህሊ ጀና ብሉ ነይሮም። እንታይ ሰበብ ናታ? ሰበብ ናታ እንታይ ሓንቲ መዓልቲ ከምዚ ሕማም ባርያ ኣለዋ። ከምኡ ንብሎ ከምኡ ንብሎ ንሕና። ዘውድቕ ገለ መለ፣ እሳ ክወድቕ ከሎ ነብሳ ፈንጥርጥር ይብል ገለ። ሕጂ ንረሱል መጺኣ ኢላቶም፣ ያ ረሱሉላህ፣ ዱዓ ግበሩለይ፣ እኒ ኡስራዕ ኢላቶም። ኡስራዕ፣ ስራዕ ዝበሃል ከምዚ ደውድቕ ነገር ሕማም ኣለኒ፣ ስለዚ ዱዓ ግበሩለይ፣ ሓታ ረበና ከሽፍየኒ። እንታይ ኢሎማ ረሱል? እንሽእቲ ደዓውቱላህ ለክ ፈሸፋኪ። ድሕር ደሊኺ ዱዓ ክገብረልኪ ረቢ ከሽፍየኪ። ክትሓዊ ኢኺ። ክትሓዊ ኢኺ። ወኢን ሰበርቲ ወለኪ ጀና ኢሎማ። ሰብሪ ክገብር። ሰብሪ ክገብር እየ ተልኪ ኸዓ ጀና ኣላትኪ ኢሎማ። እንታይ ኢላቶም? በል ኡሪዱ ጀና። ኣይደሊን እየ። እታ ሓንቲ ሓማመይ ትሕሸኒ ጀና እየ ደሊ ኢላቶ። ወላኪን ያ ረሱሉላህ ኢኒ ኣተከሸፍ። ኣድዑ ላሁ ለይ ኣን ላ ኣተከሸፍ። ክወድቕ ከለኹ ክወድቕ ከለኹስ ከይተፈለጠኒ እቲ ክዳነይሲ ይቕላዕ ስለ ዝኾንኩ፣ እሳ ከምኣ ከይከውን ከይቅላዕ ዱዓ ግበረለይ ኢላቶ። ዱዓ ገይሮምሉ፣ ሓታ ከምኡ ሕማም ክመጻ ከሎ፣ እቲ ክዳና ከኣ ከምዚ ሰብ ዝሓሰብ ቀጥ ይብል ነይሩ ኣብ ነብሳ። ሱብሓነላህ። እዚ ትቕላዕ ኣይነበረትን። ስለዚ እዚ ሕጂ ቡሽራ ኣሎ፣ ሓንሳብ ሓንሳብ ኣሎ፣ ምምክን ብሰበብ ሓታ ኣሎ ሓንሳብ እንተ ደኣ ሓደ ሰብ ዓይኑ ዓዊሩ፣ ኢዛ ኣኸቱ ሓቢበተይ፣ ሓቢበ ዓይኑ ማለት እዩ። ፈሰበር ጀዛሁ ፈለሁ ጀና። እቲ ናቱ ጻማ ሰብሪ ገይሩ ከም ገለ ኢሉ ዓይኑ ተሸፊና ዓዊሩ ሰብሪ ገይሩ ረቢ ቀዲሩለይ ኢሉ እዛ ዝዓወረ ዓይኒ እቲ ናቱ ጀዛእ እቲ ናቱ ብልጫ እንታይ ብልጫ እንዲ ድበሃል? ጀና ኢሉ። ረቢ ሓዲስ ቁድሲ እያ እዚኣ። ሱብሓነላህ። ሓዲስ ቁድሲ ካብ ረቢ ስብሓነ ወተዓላ። እቲ ዓይኒ ስኢኑ ወይ ሓሚሙ ወይ ገለስ ጽልኣት ረቢ ጸሊኡኒ እዩ ጥራሕ ክትብል የብልካ። ረበል ዓለሚን ሲ ኸይር ደልዩለይ ኢልካ ሕጂ ፈለሁል ጀና ክበሃል ከሎ ጀና ኣለዎ። በስ ብሸርጢ ግን ከንጸርጽር የብሉን። ኣነ ደኣ እንታይ ከምዚ እንዲ ኮይነ እንድሕር ኢሉ እንጸርጺሩ ካብ ሰብሪ ወጺኡ ኣሎ። በስ ሰብሪ ዝገበረ ግን ጀና ኣለዎ። ፍዕለን እቲ ኩሉ ግዜ እንታይ ድዩ ሓታ ኢሎምኻ እቲ ሰብሪ ደረጃት እዩ። ኣወል ሰብሪ ምግባር ዋጅብ እዩ። ዝኾነ ኣእላም መሳይብ ናይ ኣዱንያ፣ ኣቕዳር ናይ ኣዱንያ መጺኡ ክወርደካ ከሎ ሰብሪ ምግባር ዋጅብ እዩ። ያ ኣዩሃ ለዚነ ኣመኑ ስቢሩ ወሳቢሩ። ኣምር ናይ ረቢ እዩ፣ ትእዛዝ እዩ። ሰብሪ ግበሩ ተባሂልና ኢና። ሓንቲ እዚኣ። እዚ ኣምሪ ግድነት እዩ እዚ። ሓንቲ እዚኣ። ካብኡ ንላዕሊ ኣሎ። ካብኡ ንላዕሊ ኸ? ተርዳ። ሽግር ወሪዱ ከሎ ሽግር ወሪዱ ናይ ረቢ እንድዩ። ዋይ፣ ወላ ሓንቲ ናይ ረቢ ኩሉ ጥዑም ኢልካ ትፈትዎ ከማን። ወላ ሽግር ከሎስ ትፈትዎ። እዚ ጠብዓን ካልኣይ ደረጃ እዩ። ዝለዓለ እዩ። እዚ ሰብ ኢማን እዮም ሰብ ኢማን ዝለይታ። በል ሳልሳይ ከኣ ተሽኩር። ሱብሓነላህ። ኣልሓምዱሊላህ። እዚ ሙሲባ መጺእካ ኣልሓምዱሊላህ። ረሱል ከምኡ ነይሮም። ዝኾነ ድምፂ ኣብታ ዝበርትዐት ሽግር እንታይ ይብሉ ነይሮም ረሱል? ኣልሓምዱሊላህ ዓላ ኩሉ ሓል ይብሉ ነይሮም። ሱብሓነላህ። ኣልሓምዱሊላህ ዓላ ኩሉ ሓል። ፈዑላማ እንታይ ወሲኾምላ? እዚኣ ናይ ሓዲስ ረሱል ኣይኮነት። ኢላ ሓል ኣህል ናር ይብሉ። እዚኣ ሕጂ ሓዲስ ኣይኮነትን ኢሎም። ላኪን ኣልሓምዱሊላህ ዓላ ኩሉ ሓል። ሹፍ፣ ሻክር፣ ተሽኩር። ሓታ ጥራይ ንዕማ ኣይኮንካን ሽኩር ትገብር። ሓታ ሙሲባ ተወሪድካ ሽኩር። ለኣኑ ሰይድና ዑመር ይብሉ፣ ሕጂ ዝኾነ ሙሲባ ድሕር ወሪዱኒ ኢሎም ሰለስተ ነገር ዝክር፣ ወላሂ እቲ ሙሲባ ናብ ንዕማ ይቕየር ኢሎም። ይሕጎስ ኢሎም። ኣወለን ሕጂ መሰለን ድሕር ሓደ ሰብ ማኪና ተሃሪማ ተጋጭዩ፣ ሕጂ እምቧ ኣልሓምዱሊላህ እንኳዕ ኣብ ደቀይ ኣይኮነ፣ እንኳዕ ኣብ ነብሰይ ኣይኮነን። ሕጂ ዝዓበየ ሙሲባ ይዝክር። ካብኡስ ንላዕሊ ኣሎ እንዶ። እዚኣ ሕጂ ቀላል ትኾነሉ። ሓንቲ እዚኣ ዝለዓለ ሙሲባ ዝክር። ሓንቲ ካልኣይቲ ኸ? ካልኣይቲ ኢሎም ኣብ ሰብሪ ዘሎ ኣጅሪ ሰብ ተትፈልጥ፣ ኢነማ ይወፋ ኣሳቢር ኣጅርሁም ቢገይሪ ሕሳብ። ክንደይ ኣጅር እኮ፣ ብዚ ሕጅስ ክንደይ ኣጅር ክወሃብ እዩ ኢሉ ከዓ ሕጎስ ኢሉ። ረብስ ክንደይ ቀሪቡለይ ኣሎ። ብዘይ ገይር ሕሳብ እኮ ሰብ ክቆጽሮ ዘይክእል ማለት እዩ። ሳልሰይቲ ከዓ ሃማሸ እንኳዕ እቲ ሙሲባ ኣብ ዲነይ ደይኮነ። ወላ ተጅዓል ሙሲበተና ፊ ዲኒና። ጥራይ ኣብ ዲንና ይኹን እምበር እቲ ሙሲባ ይከኣል እዩ። ዘይከኣል ኣብ ዲንና፣ ኣብ ኢማንና። ኣብ ዲንና፣ ኣብ ኢማንና፣ ኣብ ተውሒድና፣ ኣብ እዚ ከይከውን እቲ ቀንዲ እዚ እዩ ዘብሎ። እምበር ወላ ሓንቲ ሓደ ሰብ እኮ ሞት ሞት እዩ፣ ሞት ኣይተርፎን እዩ። ላኪን ኣብ ዲንካ ተፈቲንካ ክትመውት ከለኻ፣ ኣልፊትነቱ ኣሸዱ ሚነል ቀትል። እንታይ ማለት እዩ? ያዕኒ ሓደ ሰብ ኣብ ዲኑ ክመውት ከሎ፣ ላኪን ፊትና ኣትይዎ ኣብ ዲኑ ተፈቲኑ፣ ካብ ዲኑ ርሒቑ፣ ሽርክ ገይሩ፣ ወላ ገለ ኮይኑ ከፊሩ ክመውት ከሎ፣ እዚ ክልተ ሞት። ኣማ ላኪን ኣብ ዲነይ ደይኮነ እቲ ሙሲባ ኸዓ፣ ኣልሓምዱሊላህ። እዘን ሰለስተ ምስ ዘከርኩስ፣ እቲ ሙሲባ ናብ ንዕማ ይቕየር፣ ደስ ይፈኽሰኒ ኢሎም። ስለዚ እዝን ወዲ እዝን ድሕር ኩላትና ፈሊጥና፣ እንታይ ድጭበርብር የብልናን፣ ዘዕገርግር የብልናን ማለት እዩ። ሓታ ገለገለ ኣዳብ ኣሎ ናይ ሰብር ከማን፣ ኩላትና ክንፈልጦ ደሩሪ። እታ ግዜ ከመይ ምዃና እምበር፣ እቲ ግዜ እውን ዳርጋ ኣኺሉ ኢሎምና ኣለዉ። ኢንሻኣላህ ኣብዚ ጀሚርናዮ ዘለና እዚ ኣርእስቲ ዓበይቲ ኣርእስታት እዩ። ሱብሓነላህ፣ እቲ ሓንሳብ ምስ ዘከርካዮ እቲ ኣሓዲስ ናብ ብዙሕ ነገራት ይወስድ እዩ። ኢንሻኣላህ ኣብ ድመጽእ ረቢ ይወፍቐና ክንቅጽሎ። ክቡራት ተኸታተልቲ መደብና፣ ናይ ሎሚ ትሕዝቶና ኣብዚ ወዲእና ኣለና። ونسأل الله عز وجل أن يوفقنا لما فيه الخير والصلاح. والله أعلم. وصلى الله وسلم على نبينا محمد. والسلام عليكم ورحمة الله وبركاته.